ህዝቢ ኣብ ቀረብኡ ኣገልግሎት ጥዕና ክረክብ ምኽኣሉ ውጽኢት ናይቲ ማሕበራዊ ፍትሒ ንምንጋስ ዝካየድ ዘሎ ጻዕሪ ኮይኑ፣ ኣብ ምውሓስ ጥዕና ዜጋታት ብሓፈሻ፣ ጥዕና ኣደን ህጻንን ድማ ብፍላይ ልዑል ተራ ይጻወት ዘሎ። ብዝተገብረ ጻዕርታት ኣፍልጦ ሕብረተሰብ ኣብ ምክልኻል ሕማማትን ተጠቃምነት ትካላት ጥዕናን ካብ ግዜ ናብ ግዜ እናበረኸ ብምምጽኡ፣ እቲ ዕማም ጽቡቕ ውጽኢት እዩ ዝርከቦ ዘሎ። ከም ኣካል ናይዚ፣ ወኪል ኤሪና ብርሃነ ጸሃየ ኣብ ትካላት ጥዕና ከተማ ከረን ኩነታት ጥዕናአን ንከታተላ ኣዴታት ኣመልኪቱ ዘዳለዎ ጸብጻብ ኣሎ። ፍረወይኒ ፍጹም። ብሰብ ሞያ ጥዕና ንዝወሃበን ምኽርን ሓበሬታን ብምትግባረን ጥዕነአንን ጥዕና ዕሸለንን ከውሕሳ ከም ዝኸኣላ ናብ ትካላት ጥዕና ብምምላስ ኩነታተን ዝከታተላ ኣዴታት ከተማ ከረን ገሊጸን። እተን ኣዴታት ኣቐዲሙ ኣብ ከባቢአን ሕጽረት ትካል ጥዕና ስለ ዝነበረ ግዳይ ዝተፈላለዩ ሕማማት ይኾና ከም ዝነበራ ጠቒሰን፣ ኣብዚ እዋን እዚ ግን ኣኣብ ምምሕዳር ከባቢአን ኣገልግሎት ጥዕና ክረኽባ ብምብቅዐን ዝምስገን ኣገልግሎት ይረኽባ ከም ዘለዋ ሓቢረን። ወይዘሮ ፍቅርተ ተስፋይ፣ ወይዘሮ ሳዕድያ መሓመድ ስዒድን ወይዘሮ ሄለን ፍጹምን ኣብ ዝሃብዎ ርእይቶ፣ ጥዕነአንን ጥዕና ዕሸለንን ብምሕላው ውሑስ ህይወት ክመርሓ ብቐጻሊ ናብ ትካላት ጥዕና ከም ዝመላለሳ፣ ኣብተን ትካላት ብሰብ ሞያ ዝወሃበን ምኽሪ ድማ ኣዝዩ ሓጋዚ ምዃኑ ኣረዲአን። ሓላፊ ትካል ጥዕና ንኡስ ዞባ ከረን ኣቶ ድራር ገብረኣብ ኣብ ዝሃቦ ሓበሬታ፣ ህዝቢ ዝተማልአ ኣገልግሎት ጥዕና ንኽረክብ መንግስቲ ብዘካይዶ ዘሎ ጻዕሪ፣ ኣብዚ እዋን እዚ ኣብ ከተማ ከረን ሽዱሽተ ትካል ጥዕና ከም ዘለዋን ኣብ ምርግጋጽ ድሕነት ኣደን ህጻንን ልዑል ኣስተዋጽኦ ይገብራ ምህላወንን ጠቒሱ፣ ኣብ ዝሓለፈ 9 ኣዋርሕ ኩነታት ጥዕነአን ንምክትታል ናይ ዝመላለሳ ኣዴታት ቁጽሪ ብ8 ሚእታዊት ከም ዝዓበየ ገሊጹ። ኣብተን ትካላት ጥዕና ኣገልግሎት ላቦራቶሪ፣ ወለንታዊ መርመራ ደም፣ ክታበት ህጻናት፣ ሓፈሻዊ ሕክምና፣ ከምኡውን ኣብ ሕማማትን ኣገባብ ኣፈዋውስኦምን ምሕላው ጽሬት ከባብን ኣገዳስነቱ ዘተኮረ ጥዕናዊ ኣስተምህሮታት ይወሃብ።